ሰላም፣ ከመይ ቀኒኹም ክቡራት ተዓዘብቲ መደባት ኤሪ ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ርሑስ ቅንያት ሓድሽ ዓመትን ልደትን ክኾነልኩም እናተመነና፣ ንፍጻመታት ስፖርት ውሽጢ ሃገርን ወጻእን ናይ ዝሓለፈ ሰሙን ዝህስስ ትሕዝቶ ሒዝናልኩም ቀሪብና ኣለና። ሰናይ ምክትታል። ውድድራት ኩዕሶ እግሪ ካልኣይ ዲቪዥን ዞባ ማእከል ዝሓለፈ ቀዳም ሰንበት ብዝተፈላለዩ ጸወታታት ተኻይዱ ኣሎ። ውጽኢቱ ይስዕብ። ቀዳም ምድብ ለ ዝኾና ጋንታታት ንራብዓይ ግዜን ግጥማተን ኣሰላሲለን። ፍርቂ መዓልቲ ዝገጠማ ጋንታታት መረብ ሰቲት ገጀረት እየን። መረብ ሰቲት 6 ነጥቢ ሒዛ ብምእታው ነቲ ጸወታ ናብ ረብሓ ንምቕያር እያ ጻዕራ ኣዛይዳ። ቅድሚ ዕረፍቲ መረብ ሰቲት ኣብ መበል 30 ደቂቕ ካብ ዳንኤል መሓሪ ሸቶ ብምርካብ ነቲ ጸወታ ቀሊሳቶ። ገጀረት ነታ ዝተመዝገበታ ሸቶ ኣብ መበል 36 ደቂቕ ካብ ዳንኤል ኢሳቅ ብዝረኸበታ ሸቶ ብምስራዝ ድማ ክልቲኤን ጋንታታት ናይ ቅድሚ ዕረፍቲ ግጥመን 1 ብ1 እየን ዛዚመንኦ። ድሕሪ ዕረፍቲ ኣብ ዝቐጸለ ጸወታ መረብ ሰቲት ኣብ መበል 54፣ 68 ከምኡ ድማ 84 ደቂቕ ካብ ሮቤል ዮሃንስ፣ ሻሙ ብርሃኑን ላሜክ ጎይትኦምን ሰለስተ ሸቶታት ምርካብ ነታ መበል 70 ደቂቕ ካብ ሳይሞን ኣረጋይ ሸቶ ዝወሰኸት ገጀረት 4 ብ2 ብዝኾነ ውጽኢት ንምርታዕ ነጥባ ናብ ትሽዓተ ኣበሪኻ። ሰዓት 2 ግጥመን ዘካየዳ ጎዳይፍን ዕዳጋ ሓሙስን እየን ነይረን። ኣብ መንጎ ክልቲኤን ጋንታታት ሓያል ተወዳዳርነት ብምንባሩ ቅድሚ ዕረፍቲ ኣርባዕተ ሸቶታት ተራእዩሉ። ዕዳጋ ሓሙስ ኣብ ሓምሸይቲ ዳንኤል ካሕሳይ ሸቶ ክትረክብ እንከላ፣ ጎዳይፍ ነታ ዝተመዝገበታ ሸቶ ኣብ መበል 13 ደቂቕ ብመንገዲ ጸጋይ ዘርእዝጊ ማዕረ ዝገበረታ ሸቶ ብምምዝጋብ እያ ሰሪዛታ። ንመሪሕነት ናይዚ ግጥም ንምሓዝ እትጓየ ዝነበረት ዕዳጋ ሓሙስ ኣብ መበል 28 ደቂቕ ካብ ዳዊት ኣብርሃም ሸቶ ክትረክብ ከላ፣ ጎዳይፍ ድማ መበል 37 ደቂቕ ካብ ተጻዋታይ ዕዳጋ ሓሙስ ፊልሞን ሃብቶም ህያብ ረኺባ። ድሕሪ ዕረፍቲ ኣብ ዝቐጸለ ግጥም ኣብ መበል 47 ደቂቕ ካብ ብርሃነ ተስፋሚካኤል ሳልሰይቲ ሸቶ ምርካባት ጸወታ ብዓወታ 3 ብ2 ተዛዚሙ። ካብዚ ምድብ እዚ ጋንታ ምምሕዳር ትራቨሎ ከይተሳዕረት ብምግስጋሳ ቀዳመይቲ ኮይና ካብ ምድባ ሓደ ተረፍ ጸወታ እናሃለዋ ናብ ፍርቂ ፍጻመ ምሕላፋ ኣረጋጊጻ ኣላ። ትራቨሎ ቀዳም ሰዓት 4 ኣንጻር ገዛ ባንዳ እያ ገጢማ። ገዛ ባንዳ ሸውዓተ ነጥቢ ሒዛ ናብ ግጥም ኣትያ። ገዛ ባንዳ ዓወት ስለ ዘገደሳ እቲ ውድድር ኣብ መንጎ ክልቲኤን ሓያል ከም ዝኸውን ግምት እዩ ነይሩ። ከም ውጽኢት ናይዚ ድማ ጸወታ ካብ መጀመርትኡ ብሓያል ተወዳዳርነት ኣንጸባሪቑ። እንተኾነ ዝተመዝገበ ሸቶ ስለ ዘይነበረ ክልቲኤን ጋንታት ንዕረፍቲ ባዶ ባዶ እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ገዛ ባንዳ ብተደጋጋሚ ናብ ሊላ ትራቨሎ እኳ ክጽግዑ እንተተራእዩ ከድምዑ ግን ኣይከኣሉን። ብኣንጻሩ ትራቨሎ መበል 74 ደቂቕ ካብ ኢዮቤል ብርሃነ ንጻዕሪ ገዛ ባንዳ እትሰብር ሸቶ ብምርካቡ ትራቨሎ ሙሉእ ሰለስተ ነጥቢ ከሲባ ወጺኣ። ዝመጽእ ኣንጻር ገዛ ባንዳ ክልተ ዕድል ዓወትን ማዕረን ሒዛ ክትኣቱ እያ። ትራቨሎ 12 ነጥቢ፣ መረብ ሰቲት ትሽዓተ ነጥቢ፣ ገዛ ባንዳ ሸውዓተ ነጥቢ ኣዋሂለን ይርከባ። ካብ መረብ ሰቲት ገዛ ባንዳ ሓንቲኤን ናብ ፍርቂ ፍጻመ ንምሕላፍ ኣብ ዝመጽእ ሓያል ቅልስ ይጽበየን። ብዘይካዚ ሰንበት ጋንታታት ምድብ ሀ ግጥማተን ኣሰላሲለን። ፍርቂ መዓልቲ ዝገጠማ ኣኽርያን ጸጸራትን እየን። ኣኽርያ ኣብ መበል 18 ደቂቕ ፍጹም ቅላዕ ረኺባ። ኢብራሂም ኣሕመዲን ከኣ ነታ ኩዕሶ ናብ ሸቶ ብምልዋጡ ከኣ ኣኽርያ 1 ብ0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ እቲ ግጥም ብዓወት ኣኽርያ ተዛዚሙ እናተባህለ፣ ጸጸራት ኣብ ውዱእ ግዜ ማለት 90 ደቂቕ ፊሊሞን ሪኮ ብልጽቲ ሸቶ ምርካባ ነጥቢ ተመቒላ ወጺኣ። ሰዓት 2 ዝገጠማ ጋንታታት ማይ ተመናይን ደንደንን እየን። ደንደን ኣብ ሳልሰይቲ ደቂቕ ናይቲ ግጥም ተጻዋታያ ናትናኤል ዮሴፍ ብዘመዝገባ ሸቶ 1 ብ0 መሪሕነት ሒዛ። ዝቐጸለ ጸወታ ካብ ፈተና ሓሊፉ ሸቶ ኣይተረኽቦን። ደንደን ድማ ብናይ ቅድሚ ዕረፍቲ ዝረኸበታ ሓንቲ ሸቶ 1 ብ0 ተዓዊታ ወጺኣ። ሳልሳይ ጸወታ ድማ ኣባሻውል ምስ ኣልታሕሪር ዝገበርኦ እዩ። ክልቲኤን ጋንታታት ብዘይ ሸቶ ንዕረፍቲ ባዶ ባዶ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ብዘይ ሸቶ ጸወታ ክዛዘም 5 ደቂቕ ምስ ተረፎ፣ ኣልታሕሪር ብመንገዲ ሰለሙን ዛይድ ብዘመዝገባ ሸቶ 1 ብ0 መሪሕነት ሒዛ። ብዛ ሸቶ ኣቢላ ከኣ ተዓዊታ ወጺኣ። ግጥማት ሻምፒዮና ካልኣይ ዲቪዥን ሰንበት ኣባላት ምድብ ዝኾና ጋንታት ብዘካየድኦ ጸወታ ቀጺሉ ክውዕል እዩ። በዚ መሰረት ምድብ ሀ ዝኾና ጋንታት ኣርባዕተ ኣስመራ ምስ ኣልታሕሪር፣ ኣኽርያ ምስ ደንደን ከምኡውን ጸጸራት ምስ ማይ ተመናይ ክጻወታ መደብ ተሰሪዕለን ምህላው ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ኣብ ዝሰደደትልና ጽሑፍ ገሊጻ። ስፖርታዊ ውድድራት ሚኒስትሪ ትምህርቲ ዞባ ማእከል ዝሓለፈ ሰሙን እውን ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ራብዓይ ሰሙኑ ኣቑጺሩ ዘሎ ግጥማት ካልኣይ ደረጃ ኣብያተ ትምህርቲ ዞባ ማእከል ብሰንበት 1 ጥሪ ኣብ ሰዓታት ቅድሚ ቀትሪ ኣብ ሜዳታት ካልኣይ ደረጃ ኣስመራ ሓፈሻዊ ባርካ ቀይሕ ባሕሪ ሓላይ ቀጺሉ ውዒሉ። በዚ መሰረት ኣብ ውድድር ኩዕሶ እግሪ ደቂ ኣንስትዮ ሓላይ ንሰሓርቲ 6 ብ0፣ ባርካ ንኢብራሂም ሱልጣን 4 ብ0፣ ሓርነት ንርእሲ ዓዲ 3 ብ1፣ ከምኡ ድማ ሰምበል ንተኽለ ዓገባ፣ ኣስመራ ሓፈሻዊ ንእምባህራ ብተመሳሳሊ ውጽኢት 3 ብ0 ክረትዐን እንከለዋ፣ ቀይሕ ባሕሪ ድማ ምስ ጻዕዳ ክርስትያን ማዕረ 0 ብ0 ተፈላልየን። ኣብ ናይ ደቂ ተባዕትዮ ድማ ሰምበል ንማይ ነፍሒ 6 ብ1፣ ሓላይ ሓጋይ ንሰሓርት 3 ብ1፣ ሰምበል ንተኽለ ዓገባ 5 ብ0፣ ሓርነት ንርእሲ ዓዲ 4 ብ0፣ ባርካ ንኢብራሂም ሱልጣን 2 ብ1፣ ከምኡ ድማ ድያዕ ንቀይሕ ባሕሪ፣ እምባሃራ ንኣስመራ ሓፈሻዊ ብተመሳሳሊ ውጽኢት 1 ብ0 ክስዕረን እንከለዋ፣ ጻዕዳ ክርስትያን ድማ ምስ ኢሳቅ ተወልደመድህን ማዕረ 1 ብ1 ተፈላልየን። ኣብ ውድድር ኩዕሶ መርበብ ደቂ ኣንስትዮ፣ ኢብራሂም ሱልጣን ንሰምበል፣ ልምዓት ንተኽለ ዓገባ፣ ሓርነት ንርእሲ ዓዲ፣ ኣስመራ ሓፈሻዊ ንእምባሃራ፣ ሓላይ ንማይ ነፍሒ፣ ደንበ ሰምበል ንሰሓርቲ፣ ድያዕ ንቀይሕ ባሕሪ፣ ደንደን ኢሳቅ ተወልደመድህን ብተመሳሳሊ ውጽኢት 2 ብ0 ስዒረንአን። ኣብ ናይ ደቂ ተባዕትዮ ድማ ልምዓት ንተኽለ ዓገባ፣ ባርካ ንሚናበ ዘርኣይ፣ ሓርነት ንርእሲ ዓዲ፣ ማይ ነፍሒ ንሓላይ፣ ደንበ ሰምበል ንሰሓርቲ፣ ድያዕ ንቀይሕ ባሕሪ፣ ጻዕዳ ክርስትያን ንኢሳቅ ተወልደመድህን፣ ደቂ ሰብ ንደንደን 2 ብ0 ብዝኾነ ውጽኢት ክስዕረ እንከለዋ፣ ከምኡ ድማ ኢብራሂም ሱልጣን ንሰምበል፣ ኣስመራ ሓፈሻዊ ንእምባሃራ ብተመሳሳሊ ውጽኢት 2 ብ1 ብዝኾነ ውጽኢት ረቲዐንአን። ኣብ ውድድር ኩዕሶ ሰኪዐት ደቂ ኣንስትዮ ቤት ትምህርቲ ልምዓት ንቤት ትምህርቲ ቀይሕ ባሕሪ 44 ብ24 ብዝኾነ ውጽኢት ከም ዝተዓወታለን ህዝባዊ ርክባት ስፖርት ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ጸብጺቡ። ኣብያተ ትምህርቲ ሰሜናዊ ምብራቕ ኣስመራ ከም መቐጸልታ ዘካይድኦ ዘለዋ ስፖርታዊ ውድድራት ተማሃሮ ዝሓለፈ መዓልታት ኣብ ከባቢ ጸጸራት መቓብር ሓርበኛታት ውድድራት ቅድድም ብሽክለታ ማለት ማውንቴን ባይክ ኣካይዱ። ኣብቲ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ መምህር ቴድሮስ ኣብርሃም ከፊቱ፣ ሓላፊ ባህልን ስፖርትን ጥዕናን ናይቲ ንኡስ ዞባ መምህር ፍሻለ ከሰተ ድማ ንደቂ ኣንስትዮ ኣበጊሱ ዝፈለሞ ውድድር 17 ተቐዳደምቲ ማውንቴን ባይክ ደቂ ኣንስትዮ ኮይነን 20 ኪሎ ሜትር ሸፊነን። ኣብ መወዳእታ ዝገበርኦ ቅጽበታዊ ውድድር ተቐዳዳሚት ራህዋ ሃብተማርያም ካብ ቤት ትምህርቲ ዳሉል ቀዳመይቲ ኮይና ክትዕወት እንከላ፣ ዕድል ተስፋገርግሽ ዳሉል፣ ፍርቱና ቢንያም ኣዱሊስ፣ ፌርዶስ ስዒድ ኣዱሊስ፣ ቤተልሄም ወርቃይ ማይ ተስፋ፣ ኣርሴማ ዳንኤል ኣዱሊስ፣ ሜላኤል ቴድሮስ ዳሉል፣ ኤሊም ሰመረ ኣዱሊስ፣ ራህዋ ብርሃነ ኣልኣመል ካብ ካልኣይቲ ክሳብ ታሽዐይቲ ብምውጻእ ዕዉታት ክኾና ክኢለን። ካብዚ ቀጺሎም ብሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ መምህር ቴድሮስ ኣብርሃም ደቂ ተባዕትዮ ተመሪቖም እዮም ተበጊሶም። ነቲ 30 ኪሎ ሜተር ዝሸፈነ ውድድር ድማ 60 ተቐዳደምቲ ተሳቲፎሞ። ኣብ መወዳእታ ዝተኻየደ ርብርብ ሩፋኤል ሰመረ ካብ ቤት ትምህርቲ ኣዱሊስ ንመወዳድርቱ ብምርሕራሕ ብዘይተቓጻጺ ቀዳማይ ኮይኑ ብምእታው ናይ መድረኽ ዓወት ከመዝግብ እንከሎ፣ ማራናታ ሲራክ ካብ ኣዱሊስ ተኸቲልዎ ካልኣይ ኮይኑ ውድድሩ ፈጺሙ። ስዒባ ካብ ዝመጸት ጉጅለ ላሜክ ዳንኤል ዳሉል፣ ሙናኤል ሽደን ማይ ተስፋ፣ ሳሙኤል ሙሴ ኣዱሊስ፣ ሱራፌል ዳንኤል ኣዱሊስ፣ ሰልማን ዓብደላ ሞዴል፣ ኤርምያስ ሃይለ ኣዱሊስ፣ ፍትዊ ደበሳይ ማይ ተስፋ፣ ኢናቢ ቢንያም ሞዴል ካብ ሳልሳይ ክሳብ 10ይ ኮይኖም ከም ዝኣተዉ ህዝባዊ ርክባት ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ መምህር ኣማኑኤል ሃብተገብርኤል ገሊጹ። ክለብ ተስፋ ናይ ኩዕሶ ሰኪዐት ብበሃር ተጻዋታይ ኩዕሶ ሰኪዐት ኣሰልጣኒ ንጉሰ ሃብተማርያም ንዝስልጥኑ ተካእቲ ህጻናት ሚኒ ባስኬትቦል ሓገዝ ኣበርኪቶም። ክለብ ተስፋ ነቶም ኣብ መጻወቲ ሜዳ ሃዋኪን ብንጉሰ ሃብተማርያም ዝስልጥኑ ህጻናት 36 ማልያታት እዮም ብሓገዝ ሂቦም። ዕላማ ናይቲ ሓገዝ እቶም ተካእቲ ህጻናት ኣብ ውድድር ሻምፒዮና ኩዕሶ ሰኪዐት ዞባ ማእከል 2022-23 ኣብ ካልኣይን ሳልሳይን ውድድራት ተጠርኒፎም ንኽጻወቱ ካብ ዝብል ተበግሶ እዩ። ኣካያዲ ስራሕ ክለብ ተስፋ ኣቶ ሚካኤል ኢሳቕ ዕላማ እቲ ክለብ ክገልጽ እንከሎ፣ ወለንታውያንን ኣባላትን ተጻወትቲ ክለብ ተስፋ ከም ኣካል ሕብረተሰብ ንስንኩላንን ህጻናትን ኣብ ምሕጋዝን ምሕብሓብን ከም ዝሳተፉ ምግባር፣ መንእሰያት ሃገራውን ኮማውን ሓላፍነቶም ከም ዝፈልጡ ምግባር፣ ኣብ ኮማውን ሃገራውን ተሃድሶ ንጡፋት መንእሰያት ምኹስኳስን ምዃኑ ገሊጹ። ኣሰልጣኒ ተካእቲ ተጻወትቲ ኩዕሶ ሰኪዐት ማለት ሚኒ ባስኬትቦል ኣቶ ንጉሰ ሃብተማርያምን ሰልጠንትን ብወገኖም ንዝተገብረሎም ሓገዝ ምስጋንኦም ገሊጾም። ኣብቲ ናይ ሓገዝ መዓልቲ ፈደራል ዳኛ ኩዕሶ ሰኪዐት ዞባ ማእከል ኣቶ ዮሃንስ ኣስፍሃ ብዛዕባ ሕጋጋት ዳንነት ኩዕሶ ሰኪዐት ንሰልጠንቲ መብርሂ ሂቡ ነይሩ። ኣብቲ ኣጋጣሚ ዋና ጸሓፊ ሃገራዊ ፈደረሽን ኩዕሶ ሰኪዐት ኤርትራ ኣቶ ዮናስ ነጋሽ፣ ኣባላት ቦርድ ክለብ ተስፋ፣ ገዳይም ተጻወትቲ ኩዕሶ ሰኪዐትን ኣሰልጠንቲ ሚኒ ባስኬትቦልን ተረኺቦም ምንባሮም ህዝባዊ ርክባት ፈደረሽን ኩዕሶ ሰኪዐት ዞባ ማእከል ዮናስ ሃይለ ፒፖ ሓቢሩ። ብፌደሬሽን ባይታ ቴኒስ ዞባ ማእከል ተወዲቡ ኣብ መንጎ ክለባት ደንበ ሰምበልን ቤት ገርግሽን ዝካየድ ዘሎ ውድድራት ዝሓለፈ ሰሙን እውን ቀጺሉ ነይሩ። ዝበጽሓና ጸብጻቡ ይስዕብ። ካብ ዜና ውሽጢ ሃገር ከይወጻና፣ ስፖርታዊ ውድድራት ክለባት ባይታ ቴኒስ ቤት ገርግሽን ደንበ ሰምበልን ዝሓለፈ ቀዳመ ሰንበት ብናይ ዘዋሪት ዋንጫ ዞባ ማእከል ናይ ዓመተ 2022 ውድድራተን ኣካይደን ነይረን። በዚ መሰረት ኣብ ናይ ምድብ ዝተኻየደ ውድድራት እንክርአ፣ ኣብቲ ኣብ ክለብ ቤት ገርግሽ ዝተኻየደ ጸወታታት ትሕቲ 14 ዓመት ደቂ ኣንስትዮ ኣቢጋይል ሚካኤለ ቤት ገርግሽ ንሃና መንግስተኣብ ደንበ ሰምበል 9 ብ4 ክትረትዓ እንከላ፣ ሻሎም ኣሚነ ደንበ ሰምበል ንቤትኤል ዮሃንስ ቤት ገርግሽ 9 ብ0። ኣብ ናይ ትሕቲ 16 ዓመት ደቂ ተባዕትዮ ድማ ቶማስ ዓወት ቤት ገርግሽ ምስ የድያና ሳሙኤል ደንበ ሰምበል ኣብ ዝገበርዎ ውድድር ቶማስ ዓወት 6 ብ1 ኣብ ቀዳመይቲ ሰት ክስዕሮ ከሎ፣ ኣብ ካልኣይቲ ሰት ድማ የድያድ ሳሙኤል 6 ብ5 ረቲዕዎ። ኣብ ዝተረፈት ናይ መወዳእታ ሰት ድማ ቶማስ ዓወት ናይ ቤት ገርግሽ ንየድያድ ሳሙኤል ደንበ ሰምበል 11 ብ7 ስዒርዎ እዩ። ሳልም ዓብደልዋስዕ ናይ ቤት ገርግሽ ድማ ንናትናኤል ሚካኤለ ደንበ ሰምበል ብተኸታታሊ 6 ብ0፣ 6 ብ0 ረቲዕዎ እዩ። ኣብ ናይ ትሕቲ 18 ዓመት ደቂ ኣንስትዮ ናኦሚ ፍስሃየ ደንበ ሰምበል ምስ ዲያና ካሕሳይ ቤት ገርግሽ ኣብ ዝገበረቶ ውድድር 6 ብ2፣ 6 ብ4 ናኦሚ ፍስሃየ ናይ ደንበ ሰምበል ስዒራታ እያ። ህያብ ገርግሽ ናይ ክለብ ቤት ገርግሽ ንጴንኤል ዳንኤል ናይ ደንበ ሰምበል ብተኸታታሊ 6 ብ1፣ 6 ብ4 ድማ ኣሰኒፋታ። ኣብ ናይ ክልል 19 35 ዓመት ደቂ ተባዕትዮ ዮናታን ተስፋ ገርግሽ ናይ ክለብ ቤት ገርግሽ ምስ ሴም ምስግና ናይ ደንበ ሰምበል ኣብ ዝገበሮ ውድድር ብተኸታታሊ 6 ብ2፣ 6 ብ3 ንዓወቱ ክውን ገይርዎ። ዓወት ከሰተ ናይ ቤት ገርግሽ ምስ ኢሳያስ ኣብርሃም ናይ ደንበ ሰምበል ኣብ ዝገበርዎ ድማ ዓወት ከሰተ ኣብ ቀዳመይቲ ሰት 7 ብ6 ክዕወት እንከሎ፣ ኢሳያስ ኣብርሃም ድማ ኣብ ካልኣይቲ ሰት 6 ብ3 ተዓዊቱ። ኣብ ዝተረፈት ሳልሰይቲ ሰት ግና ዓወት ከሰተ ናይ ክለብ ቤት ገርግሽ 11 ብ8 ንኢሳያስ ኣብርሃም ናይ ደንበ ሰምበል ኣሰኒፍዎ። ብተመሳሳሊ ኣብ ክለብ ደንበ ሰምበል ኣብ ዝተኻየደ ናይ ትሕቲ 12 ዓመት ደቂ ኣንስትዮ ሄራል ሚካኤለ ናይ ክለብ ቤት ገርግሽ ምስ ኣቢጋይል ጳውሎስ ደንበ ሰምበል 7 ብ5 ስዒራታ። ኣብ ናይ ትሕቲ 14 ዓመት ደቂ ተባዕትዮ ናሆር ኣሚናዳብ ቤት ገርግሽ ምስ ኣዶናይ ኪዳነ ደንበ ሰምበል ኣብ ዝገበሮ 9 ብ3 ክዕወት ከሎ፣ ናሄር ተኽለኣብ ናይ ቤት ገርግሽ ምስ ኖህ በረኸት ደንበ ሰምበል ድማ ብተመሳሳሊ 9 ብ2 ተዓዊታ። ኣብ ናይ ትሕቲ 16 ዓመት ደቂ ኣንስትዮ ሜላሲና ናይ ደንበ ሰምበል ምስ ሰለማዊ ሰለሙን ቤት ገርግሽ 6 ብ0፣ 6 ብ2 ስዒራታ። ኣብ ናይ ትሕቲ 18 ዓመት ደቂ ተባዕትዮ ኤስሮም ክንፈ ናይ ደንበ ሰምበል ምስ ሙዓዝ ኣሕመድ ቤት ገርግሽ ኣብ ዝገበሮ ብተኸታታሊ 6 ብ4፣ 6 ብ1 ንዓወቱ ክውን ገይርዎ። በዚ መሰረት ድማ ዕዉታት በዚ ናይ ምድብ ጸወታ ብምዕዋቶም ናብ ዝቕጽል ፍርቂ ፍጻመ በጺሖም ዝርከቡ እዮም። ብተመሳሳሊ ሰንበት 1 ጥሪ 2023 ኣብ ዝተኻየደ ናይ ትሕቲ 10ን 12ን ዓመት ብክልቲኡ ጸወታ ኣብ ክልቲኤን ክለባት ኣብ ዝቐጸለ ናይ ፍርቂ ፍጻመ ውድድር ዘዋሪት ዋንጫ ዞባ ማእከል ዓመት 2022 እንክረአ፣ ኣብ ናይ ትሕቲ 10 ዓመት ደቂ ኣንስትዮ ቅሳነት ተኽለሃይማኖት ናይ ቤት ገርግሽ ምስ ቢታንያ ሙሴ ቤት ገርግሽ ኣብ ዝገበርኦ ውድድር 15 ብ7፣ 15 ብ11 ብዓወት ቅሳነት ተኽለሃይማኖት ተዛዚሞም። ኣብ ተመሳሳሊ ክሊ ዕድመ ከነኣን ሙሴ ናይ ቤት ገርግሽ ምስ ብሂል ሲና ደንበ ሰምበል ኣብ ዝገበርኦ ከነኣን ሙሴ ናይ ቤት ገርግሽ 15 ብ0 ብገፊሕ ተዓዊታ። ኣብ ናይ ትሕቲ 12 ዓመት ደቂ ተባዕትዮ ኬቨን ዑቕባይ ቤት ገርግሽ ምስ ማቲያስ ኣማኑኤል ቤት ገርግሽ ብተመሳሳሊ ዝኾነ ውድድራት ኬቨን ዑቕባይ ቤት ገርግሽ ንወዲ ክለቡ ማቲያስ ኣማኑኤል ቤት ገርግሽ 7 ብ5 ስዒርዎ። ኬብሮን ተሾመ ቤት ገርግሽ ምስ ላሜክ ስምኦን ደንበ ሰምበል ኣብ ዝገበርዎ ድማ ኬብሮን ተሾመ 7 ብ1 ተዓዊቱ። ብዘይካዚ ኣብ ደንበ ሰምበል ኣብ ዝተኻየደ ውድድር ትሕቲ 10 ዓመት ደቂ ተባዕትዮ ዩኤል ግርማይ ቤት ገርግሽ ምስ ሳሙኤል ኣስመሮም ደንበ ሰምበል ኣብ ዝገበርዎ ውድድር ዩኤል ግርማይ 15 ብ8 ኣብ ቀዳመይቲ ሰት ክዕወት ከሎ፣ ኣብ ካልኣይቲ ሰት እውን ብተኸታታሊ 15 ብ11 ንዓወቱ ክውን ዝገበሮ እዩ። ብተመሳሳሊ ኣብ ደንበ ሰምበል ኣብ ዝተኣንገደ ናይ ትሕቲ 10 ዓመት ደቂ ተባዕትዮ ቅዱስ ሰለሙን ቤት ገርግሽ ምስ ዮና ብኤፍሬም ደንበ ሰምበል 15 ብ11 ኣብ ቀዳመይቲ ሰት ክስዕር እንከሎ፣ ኣብ ካልኣይቲ ሰት እውን ቅዱስ ሰለሙን 15 ብ13 ንዓወቱ ክውን ዝገበሮ እዩ። ኣብ ናይ ትሕቲ 12 ዓመት ደቂ ኣንስትዮ ሉድ ኣልኣዛር ቤት ገርግሽ ምስ ስየ ተኽለ ደንበ ሰምበል ኣብ ዝገበሮ ጸወታ ሉድ ኣልኣዛር ቤት ገርግሽ 7 ብ1 ኣሰኒፋታ። ኣብ ካልኣይ ዝተኻየደ ጸወታ ድማ ኣርያም ተኽለሃይማኖት ናይ ክለብ ቤት ገርግሽ ምስ ሄራን ሚካኤለ ቤት ገርግሽ 7 ብ1 ንሄራን ሚካኤል ኣርያም ተኽለሃይማኖት ረቲዓታ። በዚ መሰረት ዕዉታት ተጻወትቲ ኣብ ፍርቂ ፍጻመ ጸወቶም ብምዕዋት ናብ ናይ ፍጻመ ጸወታ ሓሊፎም ዘለዉ ምዃኖም ህዝባዊ ርክባት ፌደሬሽን ባይታ ቴኒስ ዞባ ማእከል ሚካኤል ዳዊት ዝሰደደልና ጽሑፍ ይገልጽ። ክቡራት ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ንፍጽም። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙን እዩ ክኸውን ምርኻብና። ክሳብ ሽዑ ግን ሰላም።